ሰላም ክቡራት ተኸታተልቲ መደብ ሃብሮም፣ ከመይ ቀኒኹም? ካባኻትኩም ፈቲሻ ብሉጻትን ዕዉታትን ሰባት ኣለልያ ናባኻትኩም እተብል ምንጫ ንስኻትኩም እሞ ድማ ዘይውዳእን እናሻዕ ዝዛይድን ሃብታም ዝትሕዝቶኣ ተመክሮ ዕዉት ጉዕዞ ህይወት እተስንቕ መደብኩም መደብ ሃብሮም እትፍልመሉ ሰዓተ ፈነዋ ኣኺሉ ምስ ዕዱም ጋሻና ጊደውን ኣባይ ኣስመሮም መምህር ኣብ ኮለጅ ማይ ነፍሒ መስመር ተረኪብና ኣለና። መምህር ጊደውን ኣባይ ካብ ንእስነቱ ኣትሒዙ ካብ ሃገር ብምውጻእ ኣብ ዝተፈላለያ ሃገራት ብምኻድ ተማሂሩን ናይ ስራሕ ተመክሮ ድማ ኣጥርዩን እዩ። ኣብ ወጻኢ ሃገር ኣብ ዝነብረሉ ግዜያትን ካብ ኤርትራ ብዕረፍቲ ኣብ ዝኸደሉን ብዝያዳ ምስ መንእሰያት ብምርኻብ ክብርታት ሕብረተሰብና ከይሃስስን ከይብለልን ከምኡ ድማ ቋንቋ ትግርኛ ኣብ መንጎ ካልኦት ባዕዳውያን ቋንቋታት ተሓናፊጹ ከይብረዝ ብቐጻሊ ይምህርን ይምዕድን። ነዚ ብዝምልከት ኢና ዕላልና ክነካይድ። ኣሮን ዓንዳይ ምስኻትኩም ኣለኹ። ሰናይ ምክትታል። እቲ ሕሉፍ ታሪኽ፣ ታሪኽ መበቆልና፣ ንቓልሲ ብቓልሲ ኢና ተቓሊስና። ቃልሲ ነዛ ምንባር፣ ቃልሲ ንህላወ፣ ቃልሲ ንዋንነት፣ ቃልሲ ንምዕባለ። ሎሚ እውን ካብኡ ኢና ንነቅህ፣ ካብቲ ሕሉፍ ታሪኽ ንዑ ኢና ንብገስ፣ ንቕድሚት ክንምርሽ። ሎሚ እውን ካብኡ ኢና ንነቅህ፣ ካብቲ ሕሉፍ ታሪኽ ንዑ ኢና ንብገስ፣ ንቕድሚት ክንምርሽ። ካብ ኣሜሪካ ክፍለ ሃገር ቨርጂንያ እየ መፅየ። ኣብኡ ናይ ሒሳብ መምህር እየ ብኮለጅ። ወል፣ ከም ኩሉ ኤርትራዊ እዩ። እቲ ኣብዚ ውሽጢ ሃገር ዘሎ ኤርትራዊ እቲ ዝዓበየ ዕማም፣ ዝዓበየ ጾር፣ ዝኸበደ ጾር ተሰኪሙ ኣሎ። እቲ ኣብ ደገ ዘሎ ኤርትራዊ ኸኣ በብዓቕሙ ገይረ ኢልካ ዘይንየተሉ ይገብር እዩ። ስለዚ ኣነ ካብ ሰበይ ንላዕሊ ዝገብሮ የብለይን። ኣብዚ ማይ ነፍሒ ግን ካብ 2004 ጀሚረ ምስቲ ናይ ሒሳብ ትምህርቲ ዝኸይድ ንምምሃር እመላለስ እየ። ዝሓለፈ ዓመታት ናይ ድሕረ ምረቓ ትምህርቲ ስለ ዝጀመሩ ኣብኡ ንምትሕግጋዝ ክልተ ዓይነት ትምህርቲ ወይ ሓደ ዓይነት ትምህርቲ፣ ሓደ ሓደ ግዜ ኸኣ ዝተፈላለየ ዓውደ መጽናዕትታት ንምክያድ እመላለስ ነይረ። ካብቲ ድሃብክዎ ዝኸሰብክዎን ዝተምሃርክዎን ይበልጽ። ስለዚ ወዲ ሰብ ክብረቱ ኣብ ዓዱ ስለ ዝኾነ፣ ኣብ ማይ ነፍሒ ዘለዉ ብጾተይ፣ መማሃራን፣ ተማሃሮይ ብጣዕሚ እየ ዘመስግኖም ስለቲ ተወፋይነቶም፣ ምስቲ ኩሉ ህዝቢ ኤርትራ ዘሕለፎ ሽግርን ምጽማምን ንሳቶም ከኣ ተጸሚሞም ብዘለዎም ዓቕሚ ነቲ ዘሎ ክሓልፍ ኣይደልን እየ። ብግሁድ ንሳቶም ስለ ዝተጉ፣ ንሳቶም ስለ ዝጸዓሩ፣ እቲ ናይ ወጻእተኛታት መምሃራን ኣብ ማይ ነፍሒ ዝነበረ ብናይ ሕሳብ መልክዕ ጥራይ ክንሪኦ ከለና፣ ብናይ ቁጽሪ መልክዕ ዳርጋ ጎዲሉ። ሕጂ ሲ 90 ካብ 100 ቢሎም ዝነበሩ፣ ሕጂ ካብ 23 ናብ 24 መምሃራን ሓሙሽተ ድዮም ገለ ወጻእተኛታት እዮም ዘለዉ። ስለዚ እቲ ዝግበር ዘሎ ምዕባለ ክነኣድ፣ ክምጎስ፣ ካብኡ ንላዕሊ ምስ ሰላምን ምስ ቅሳነትን ክንገብር ከም ንኽእል ከኣ ጥርጥር የብለይን። ስለዚ ምስጋናይ፣ ኣኽብሮተይ፣ ኣድናቖተይ ንዓታቶም። ዳርጋ ካብ መፈለምታ ሰብዓታት ጀሚሩ እቲ ኣብ ኣውሮጳን ኣብ ኣሜሪካን ዝነብር መንእሰይ ከምቲ ብዚ ንሜዳ ውሒዙ ምእንቲ ሃገር ህይወቱ፣ ኣካሉ፣ ዕድሉ ንኽውፊ ዝውሕዝ ዝነበረ መንእሰይ፣ ኣብኡ ኸኣ ብዓቕሙ ገይሩ ንሕና ከነርክበሉ ከለና ዳርጋ ኩሉ እቲ መስርሕ ብጽፉፍ እንዳተኻየደ ኢና ኣቲናሉ። ስለዚ ርእሰይ ርእሲ ማተይሲ ኣብ ቅሩብ መኣዲ ኢና ኣቲና። እቲ ኣብ ደገ ዘሎ ኤርትራዊ ሃሙን ቀልቡን ምስ ሃገሩ እዩ። ካብ ቦታ ናብ ቦታ፣ ካብ ሰብ ናብ ሰብ ፈላለ ይኸውን። ግን ኤርትራዊ ኣብ ዘሎ ሃልዩ ብሃገር ዘለዎ ፍቕሪ፣ ምእንቲ ሃገር ዘለዎ ሓቦን ኒሕን ሳላ ዝብዚ ዘሎ ህዝቢ ዘትከለን ዝጸንዐን ኤርትራዊ እየ ኢሉ ርእሱ ኣቕኒዑ ንኽኸይድ ድሕር ዘይብል፣ ፈታኒ እዋናት ኣብ ዝኾነሉ ግዜ፣ እሳቶም ንኤርትራውነት ዝብል ሽም ከጸልሙ እሞ ኤርትራዊ ሸኲኑ ጭርኡ ደጒሉ ክኸይድ ዝሓሰብዎ፣ ኣብ ሕምብርቲ መናገሻታት ኣውሮጳን ኣሜሪካን ኮይኑ ምእንቲ ሃገሩን ምእንቲ ህዝቡን ምስ ህዝቡ፣ ምስ መንግስቱ፣ ምስ ሓይልታት ምክልኻሉ ኮይኑ ዝጸንዐ ህዝቢ ስለ ዝኾነ፣ ኣብ ደገ ኾንካ ነቲ መንእሰያት ተወፍዮም ዘምጽእዎን ዝዕቅብዎን ዘለዉ ነጻነት፣ እስኻ ኸኣ ኤርትራዊ እየ። ግንባር ካብ ቅድም ጀሚሩ ዝኸይድ ኣሎ። ስለዚ ኣብቲ ውዳቤታት ንነጥፍ፣ ማሕበረ ኮም ኣለና፣ ኣብ ማሕበረ ኮማት ንነጥፍ። ብሕልፊ ብሕልፊ መንእሰያትና ባህሎምን ታሪኾምን ቋንቋታቶምን ንዕቅቡን ንኸየጥፍኡን ዝቃለሱ ብዙሓት ኣለዉ። ካብቶም ንዑ ዝቃለሱ ኢለ ነብሰይ ከዕሽዋ ኣይክእልን እየ። ናተይ ኣበርክቶ ሒደት እዩ። ግን ነፍሲ ወከፍ ከተማ ብቋንቋ ኣደ ደቃ ናይ ምምሃር ጻዕርታት ኣሎ። ኣብ ገሊኡ ዕዉት እዩ፣ ኣብ ገሊኡ ኣይዕዉትን እዩ። እዚ ዘለናዮ ክፋል ናይ ዓለም ኣሜሪካ ብሕልፊ እቲ ቋንቋ እንግሊዝ ዓብላሊ ስለ ዝኾነ፣ ገባቲ ስለ ዝኾነ፣ ትግረ፣ ትግርኛ፣ ብለን ምሂርካ መንእሰያት ጠቃሚ እዩ፣ ኣብዚ ዘሎ ዓለም መዋስኢ እዩ ኢልካ ከተእምኖም ሓያል እዩ። ግን ወለዲ ዝኸፈሉ ከፊሎም ናብ ሃገር እንዳምጽኡ ኣብ ፈስቲቫል መንእሰያት እንዳሳተፉ ምስ ኣዝማዶም ኣብዚኣ ወርሒ ክልተ ወርሒ ኣሕሊፎም ምስ ዝኸዱ ኣብቲ ቋንቋን ኣብ ባህልን ኣብ ታሪኽን ዘለዎም ኣፍልጦ ንኽዓብን ንኽድንፍዕን ኣብ ዝግበር መኸተ ዝተዓወታ ስድራ ቤታት ኣለዋ፣ መንጎ መንጎ ዝኾና ስድራ ቤታት ኣለዋ። ገለ ገሌና ኸኣ ብዙሕ ስራሕ ዘድልየና ስድራ ቤታት ኣለና። ግን እታ ቀንዲ እንታይ እያ? ኣብዚ ጽኑዕ ህዝቢ ኣለዎም፣ ኣብዚ ፈቃር ህዝቢ ኣሎ፣ ኣብዚ ጻዕረኛ ህዝቢ ኣሎ። ካብዚ ፍቕሪ፣ ካብዚ ጻዕሪ፣ ካብዚ ዓቕልን ተጻዋርነትን ናይዚ ህዝቢ ኣብ ደገ ዘለዉ ደቅና ሓንቲ ሚእታዊት እኳ ትኸውን እንድሕር ወሪሶም ተዓዊትና ኢልና ስለ ንቖጽሮ ንዑ እዩ ንብሎ። ስለዚ እቲ ምውድዳብ መንእሰያት ህግደፍ ኣሎ በቲ ሓደ ሸነኽ፣ በቲ ሓደ ሸነኽ ሕድሪ ንብሎም ኣለና ኣብ ናይ ካልኣይ ደረጃ ትምህርቲ ዕድመ ዘለዉ። እዚኦም ሕጂ ምስ ታሪኽ ምልላዮም ብርእሲኡ ኸኣ እቲ ህዝባዊ ዲፕሎማሲ ንብሎ ኣብ ዝኸድካ ኸድካ ኤርትራዊ ዲኻ ኢልካ ምስ ተሓተትካ ህልው ኩነታት ኤርትራን ርጡብ ኣፍልጦን ርጡብ ሓበሬታን ንኽትህብ ናይ ምስናቕ ጎስጓስ ዝገብሩ ኣብዚ ምሳኻትኩም ኣብ እንዳ ዜና ተተመላሊሶም ዝሰርሑ መንእሰያት እውን ረኺብኩሞም ትኾኑ። ንሳቶም ኣብነታውያን እዮም፣ ካብ ኣውሮጳ ዝመጹ፣ ካብ ኣሜሪካ ዝመጹ። እዞም ከምዚኦም ዓይነት መንእሰያት እዮም ዝኹስኮሱ ዘለዉ። ንሕና እቶም ዓበይቲ ንውስኸሎም የብልናን፣ ባዕላቶም ንቑሓት እዮም። ከምዚ እቲ መንኮርኮር ናይ ምውርራስ ባዕላቶም ዝደፍእዎ፣ ባዕላቶም ዝንቀሳቕስዎ ስለ ዝኾነ ብኦም ሕቡናት ኢና። ካብ ዘለውዎ ዝበለጸ ከበርክቱ ንዓዲ እንዳመጹ በቲ ዘለዎም ሞያ ኸኣ ንህዝቦም ካብታ ዘላቶም ከካፍሉ ንደፋፍኦም ክብል ኣይደልን፣ ነተባብዖም። ገሊኦም እውን ምትብባዕን ምድፍፋእን ዘየድልዮም ወለዶም ሒዞሞም ስለ ዝመጹ ኣጆኺ ስለ ዝብልዎም፣ ኣብ ዝኾነ ይኹን ብሕልፊ እዚ ሞያዊ ስራሓት ዝነጥፉ ናይ ሕክምና ተምሃሮ እንድሕር ኮይኖም እቲ ናይ መወዳእታ ዝገብርዎ ናይ ክልተ ወርሒ ድዩ ናይ ሰለስተ ወርሒ ኣብዚኣ መጺኦም ክገብርዋ እዮም ዝደልዩ። እንድሕር ምርምር ዝግበር ኣሎ ግበር ዝበሃል ብዛዕባ ኤርትራ ክገብርዋ እዮም ዝደልዩ። ስለዚ እዚኢታት ከም ባህሊ ንሕና ዋላ ተምሃሮ ከለና ዝጀመርናዮ ዝነበረ ይጸንሓና እዩ። ንሳቶም ከዓ ቀጽልዎ ኣለዉ። ከም ኣብነት ክነግረካ ሲ ወደይ ብዛዕባ ኣብዚ ኤርትራ ዘሕለፎ ሓንቲ ወረቐት ጽሒፉ እዋ ንመምህራ፣ ሕጂ እንታይ ኢላቶ? ንሳ ኣይኮንካን ናይ መጀመርያ እዛ ኤርትራ ትጽሕፍ ዘለኻ ተማሃራይ ኢላቶ። እንታይ እዩ ዘርእየካ? እቶም ትምህሮም ኤርትራውያን ተማሃሮ ኣብታ ቤት ትምህርቲ ዝኸዱ ኣስታት 30,000 ተማሃሮ ዝኸድዎ እዮም። ዘዝመጸ ኤርትራዊ ብዛዕባ ኤርትራ ስለ ዝጽሕፈላ እያ ሰበይቲ እዚኣ ድሮ ናይ መጀመርያ ኣይኮንካን ትብሎ ዘላ ማለት እዩ። ሕራይ መምህር፣ መጀመርያ ስለቲ ኣብ ደገ ኮይንካ ትገብሮ ዘለኻ ሃገራዊ ቃልሲ ኣዝየ ዘመስግነካ። ከምዚ ዓይነት ምሁራት ዜጋታት ወለዶ ኣብ ሞራልካ ጥርዚ ይበጽሕ እሞ ንስኻ እውን ኣብ ኣሰር ነኺስካ ክትስጉም ከኣ ፍናን ትረክብ። ንኽትምሃር ዘጥፋእካዮ ግዜን ኣብ ባይታ ትሰርሓሉ ዘለኻ ኩነትን ከመይ ክተነጻጽሮ ትኽእል? ንክምሃር ዘጥፋእክዎ ግዜ ከም ሰበይ እዩ። ስለዚ 12 ወዲኤ፣ ሰለስተ ዓመት ንቐዳማይ ዲግረይ፣ ዝቐጸለ ኣርባዕተ ዓመት ከኣ ንማስትረይተይን ዶክትሬተይን ገይረ። እዚ እቲ ኣብ ምምሃር ግን ትምህርቲ ናይ ዕድመ ልክዕ መስርሕ ስለ ዝኾነ፣ ተማሂረ ኢልካ ትዓግበሉ ኣይኮነን። ወይ ከኣ ብሓንቲ ዓይነት ትምህርቲ፣ በዚ ናተይ ትምህርቲ ሕጂ ናይ ሕሳብ ወይ ከኣ እቲ ቁጽሪ ዝበሃል ትምህርቲ እየ ተማሂረ። ኣብ ቁጽሪ ኢልካ ኣብኡ የዒምካ ኮፍ ኣይትብልን ኢኻ። ቅድም ቀዳድም ከም ሓደ ዜጋ ታሪኽካ ክትመሃር፣ ብዛዕባ ታሪኽካ ክትፈልጥ ኣለካ። ካልኣይ ባህልኻን ቋንቋኻን ልምድኻን ክትፈልጥ ኣለካ። ምኽንያቱ ቋንቋኡ፣ ባህሉ፣ ልምዱ ዘይፈልጥ ሰብ፣ ሰብ ኣይኮነን። ብድላይ ቋንቋ እንግሊዝ ክዛረብ እኽእል እየ፣ እቲ ካልእ ዘንቃላወጥክዎ ቋንቋታት ናይ ኣውሮጳን ናይ ኣፍሪቃን እውን ኣሎ። እዚ ግን ሰብ ኣይገብረንን እዩ። ሰብ ዝገብረኒ ናይ ኣቦታተይ፣ ናይ ሃገረይ፣ ናይ ኣሕዋተይ፣ ናይ ኣሓተይ ቋንቋ ምስ ኣብ ዓዲ መጺእኻ ምስ ትረኽቦም ዓበይቲ ከተዕልል፣ ከተስተማቕር፣ ወግዖምን ዕላሎምን ክርድኣካ፣ ምስኦም ክትስሕቕ ምስ ትኽእል እዩ። ቀዲምካኒ ኢኻ መምህር፣ እታ ቀንድን ኣገዳሲትን ደስ ዝበለትንን ኣርእስቲ፣ ኣብ ቋንቋ ኣዴኻ ኣዚኻ ግዱስ ኢኻ። እዚ ካብ ምንታይ እዩ? ካብ ስእነት። ኣነ ኣብ 66 67 ቀዳማይ ክፍሊ ሄለ ክጅምር ከለኹ፣ ብቋንቋይ ናይ ምምሃር መሰል ኣይነበረንን። ብኣምሓርኛ ኢና ተማሂርና። በጊዕ ኢልና ኣይኮናን ተማሂርና፣ በግ ኢሎምና። ሰብ ኢሎም ኣይመሃሩናን፣ ሰው ኢሎምና። ካልእ ኸኣ ካልእ። ስለዚ ትውልድን ብቋንቋኻ ናይ ምዝራብ ናይ ምጽሓፍ መሰል ስለ ዘይፍቀደልና፣ ኣምሓርኛ ደይተዛረብኩም ተባሂሉ እንህረመሉን ንግሰጸሉን ኣብ ጆያ ኣንበርኪኾም ጡብ ደሰኩሙና እዋናት ስለ ዝነበረ፣ ለማ በገበያ፣ ቅንብቢት፣ ሸኖ ወረዳ፣ መንደስዶ፣ ዋርዲትና ሻክሊት፣ ልጅነት ተመልሶ ኣይመጣም ዝበሃል መጻሕፍቲ ገይሮም እዮም ቀጥቂጦምና። ስለዚ ቋንቋኻ ናይ ምምሃር ናፍቖት ነይርና። ሕጂ ነዚ ቋንቋ እዚ እዩ ኣነ ጥራይ ኣይኮንኩን፣ እቲ ናተይ ወለዶ ክትብሎ ትኽእል፣ እቲ ተጋደለን ዝጸንሐን ቋንቋ ናቱ ናይ ምዕቃብ፣ ብቋንቁ ናይ ምዝራብ መሰል ተነፊግዎ ስለ ዝነበረ፣ ነዚ ዕድል እዚ ኣብ ዝረኸብካሉ እዋን ትመሃረሉ እያ። ስለዚ ናተይ ካባይ እያ ትብገስ፣ ካብ ቅንኢ። እቲ ናትካ ገዲፍካ፣ ናይ እንዳማትካ ምስ ተማዕዱ፣ ከምዚ ኣዲኣ ገዲፋስ ሓትናኣ ትናፍቕ ዝበሃል ዘረባ እዩ ድኸውን። ናይ ጓና ኣይተጽናዕ ኣይኮንኩን ዝብል ዘለኹ፣ ከተጽንዕ ኣለካ። እንግሊዝ ምለኮ፣ ጽቡቕ እንግሊዝ ተዛረብ። ፈረንሳይ ወስኸሉ፣ ኣምሓርኛ፣ ኦሮሚፋ፣ ሶማል፣ ኪስዋሂሊ፣ ኪድ፣ ጣልያን፣ ቻይናን ተምሃር፣ ዓረብ ኣጽንዕ። ትግረ እንድሕር ኮንካ ግን ናይ ኣዴኻ ቋንቋ ትግረ እንድሕር ዘይትመልኽ ኮንካ ትግረ ሰብ ምዃንካ ይተርፍ ኣሎ። ኣብ ስደት እንድሕር ኣሊኻ፣ ኣብኡ እንድሕር ዓቢኻ፣ እቲ ናይ ኣዴኻ ቋንቋ ዝበሃል እውን እቲ ዘዕበየካ ናይ ከባቢኻ ስለ ዝኾነ ንዕኦም ኣይኮንኩን ዝዛረብ። እዞም ኣብዚኣ ንዓቢ ግን እዚኣ እያ መጀመርያ። ጣይታ እንዳበላዕኩ እንጀራ እንድሕር ድብሎ ኮይነ ሃየንታ ኣለዎ። ጣይታ፣ ሃንዛ ሃልዩ፣ ቅጫ ሓዊስካ፣ ጎጎ ሓዊስካ፣ ሕምባሻ ሓዊስካ፣ ኩሉ ጌርካ እንጀራ ትብሎ። እንጀራ ኣለኩም ዶ ኢልካ ንጣይታ እንድሕር ብእንጀራ ትትክኦ ኣሊኻ፣ ነቲ ቋንቋ ተልምሶ ኢኻ፣ ተጉድሎ ኢኻ ዘለኻ እምበር ኣይትምልኣሉን ኢኻ። እንድሕር ትግርኛ እዛረብ ኣለኹ ኢልካ እሞ እንግሊዝ ፍርቁ ፍርቁ እንድሕር ትዛረብ ኣሊኻ ኸኣ፣ ነት ከም ዘለካ ኢኻ ተብርህ ዘለኻ። እንግሊዝ ክትዛረብ እንድሕር ደሊኻ፣ ሙሉእ ብሙሉእ ተዛረብ ብእንግሊዝ። ትግርኛ፣ ትግረ፣ ብሌን፣ ሳሆ እንድሕር ትዛረብ ኣሊኻ፣ ሙሉእ ብሙሉእ ኣርጢብካ እቲ ቋንቋ። በዚ ክዛረብ ኣይክእልን እየ፣ እዚ ቋንቋ ይድርተኒ እዩ ትብል እንድሕር ኮንካ፣ ቋንቋ ኣይኮነን ዝድርተካ ዘሎ። ናትካ ኣፍልጦ እዩ ዝድረት። ኣፍልጦኻ ድሩት እንድሕር ኮይኑ ኸዓ ክትመሃር እዩ ዘለካ። ህድእ ኢልካ እንድሕር ዓበይቲ ክዛረቡ፣ ዓበይቲ ከውግዑ ከለዉ ሰሚዕካዮም፣ ዝተፈላለየ ሕብሩን መቐረቱን ኣጸቢቑ ዘደንጹ ቋንቋ ኣሎ። ነቲ ቋንቋ እቲ ወሲድካ እንድሕር ዘመናዊ ትምህርቲ ተማሂረ ኢልካ ትንየት ኮንካ፣ እቲ ቀንዲ መለለይኻ እምበኣር እንታይ እዩ? ነቲ ዝተማሃርካዮ ዘመናዊ ትምህርቲ ህዝብኻ ብዝርድኦ ቋንቋ ንህዝብኻ ምግላጽ እዩ። ስለዚ ሕጂ ንዓይ ከም ናይ ሱሳታት መንእሰይ ብቋንቋይ ክመሃር ዕድል ስለ ዘይረኸብኩ፣ ገድሊ ኤርትራ፣ ተጋድሎ ሓርነቱ፣ ህዝባዊ ግንባሩ ዘውጽኦ ዝነበረ ጽሑፋት ንዓና መምሃሪና እዩ። እንዳ ዜና ብፈነወ ድምጺ ሓፋሽ ዝከረኒ፣ ካብ ኬንያ ተምሃራይ ከለኹ፣ ስልኪ ንላዕሊ ኣሲርና ድምጺ ሓፋሽ ንሰምዓሉ ነይሩ። ኣብ ርእሲ እቲ ወታደራዊ ዓወታት ምስማዕ፣ እቲ ዝግበር ዝነበረ ሓተታታት ንዓና መዓልታዊ ቤት ትምህርትና እዩ ነይሩ ማለት እዩ። ድወጽእ ነበረ ጽሑፋት ናይ ሰውራ፣ እቲ ትግርኛ እቶም ዝጽሕፉ ዝገሃቦም ከተመጉሶም ዝግብኣካ ንዓና ነቲ ቋንቋ መማህራንና ንሳቶም እዮም ነይሮም። ኣብ ግዜ ነጻነት ከ ደኣ እሞ ተማሂርና ተባሂልና፣ ወለድና ጓለይ ሊቅ ኮይናሃለይ፣ ወደይ ሊቅ ኮይንለይ ኢሎም ብኣና እንዳተሓበኑ፣ እሳቶም ክርድእዎ ብዘይክእሉ ሓንፈጽ መሃነኑ ዝጠፍኦ ቋንቋ ክንዛረቦም ከለና ደኣ ኣብ ምንታይ ይቑጸር? ብሕልፊ ብሕልፊ ንዓይ ኩሉ ግዜ እንተ ሻውዓይ ክፍሊ ንብጻሕ፣ እንተ 12 ንብጻሕ፣ እንተ 12 ተደመሮ ኣርባዕተ ትምህርቲ ንብጻሕ፣ ተማዊትና ብእንግሊዝ ንዛረቦ እምበር ትግርኛ ኣይንሕውሰሉን ኢና። እንግሊዝ እንዳሓወስኩ ከም ገለ ሞሊቑኒ፣ "The ጣይታ is on the table" እንድሕር ኢለ፣ ሰማዓይ ኩሉ ክስሕቀኒ ክኽዕበኒ እዩ። ምኽንያቱ እታ ጣይታ ትብል ቃል ግን በንጻሩ ምስቲ እንግሊዝ ዘይፈልጥ ዜጋ ክትዛረብ ከለኻ፣ እንግሊዝ ከም ድላይካ እንዳዘራእኻዮ እንዳሓንፈጽካዮ ትኸይድ፣ ሕፍር ከኣ ኣይትብልን ኢኻ። ከሕፍር ዝግብኦ እንግሊዝ እንዳተዛረብካ ትግርኛ ምሕዋስ ዘይኮነስ፣ ትግርኛ እንዳተዛረብካ እንግሊዝ ምሕዋስ እዩ። እቶም ሓዊሶም ዝዛረቡ ይረዳእኻ እምበር፣ ሓዊሰ ተተዛረብኩ እንታይ ጸገም ኣለዎ ዝብሉ ሰባት፣ እስከ ጽብቕቲ ገዓት ተጋዒታ፣ ጠስሚ ኩሉ ተቃሚማ ከላሲ፣ በዚ ሓደ ኢድካ ከኣ ስዋ ሒዝካ ኣለኻ እሞ፣ እቲ ስዋ ከኣ ምስቲ ጠስሚ ክሕውሶ ሽዑ ብልዓዮ ገዓት ተዝብሎሲ፣ መን እዩ ሸውሃት ተኸፊትሉ ገዓቱ ድበልዕ? የለን። ስለዚ ትግርኛ እንዳተዛረበ ከሎ እንግሊዝ እንተሕውሰለይ ኮይኑ፣ ንዓይ ከማይ ነታ ምግበይ ነታ ሸውሃት ምስምዐይ እዩ ድዓጽወለይ ዘሎ። ስለዚ እቲ ፍቕሪ ቋንቋ ዘምጽኦ ዝሰኣንካዮ ኩሉ ግዜ ትናፍቖ ኢኻ። ዝረኸብካዮ ጣዕዋ ጨው ነይተቆርጥሞ ከም ዝበሃል ግን ምስ ነጻነት እሞ ኸኣ እቲ ዓለም ዳርጋ ጸቢባ ክንብል ንኽእል ኢና ኣብዚ እዋን እዚ። ኣብ ኣሜሪካ ዘይረኽቦ ብቁጽሪ ዓይነት ናይ ቴሌቪዥን መደባት ኢኻ ኣብዚ በዚ ሰተላይት ዝፍኖ ትሪኦ። ኣብኡ ወርሓዊ ስለ ትኸፍለሉ እተን ትወስደን መደባት ውሱናት እየን። ኣብዚ ግን ካብ በዓል ቻይና ጀሚርካ ናይ ዓረብ መደባት ኪድ ናይ ኣሜሪካ፣ ናይ ኣውሮጳ፣ ናይ ኢትዮጵያ መዓት ማእለያ ዘይብሉ ኣዝዩ ብዙሕ መደባት ትርኢ እሞ ዳርጋ እቲ ቋንቋኻን ባህልኻን ረሲዕኻ ጥራይ ዝደሊ ሰብ ከኣ ጓና ኣተሓሳስባ እዩ ዘጥሪ። እሱ ከኣ ዝኸፍአ እዩ። ምኽንያቱ ብዙሕ ግዜ ኣብ ናይ ጓና ባህሊ እንድሕር ኣቲና ውዒልና ንሓድር ኮይና፣ እቲ ወግዕን ስርዓትን ጠፍኣካ እሞ ምስዞም ዓበይቲ ክንሳነይ ንኽእል ኢና። ስለዚ ሰይቲ ወዲ ምስ ሓማታ፣ ውላድ ምስ ኣቦኡ ተረዳዲኡ ምስ ዕብይ ዝበለ ምስኡ ዝሰርሕ ሰብ ክትሳነይ ትኽእል ኢኻ። ኣተሓሳስባኻ ካልእ እዩ፣ እቲ ባህሊ ካልእ ስለ ዝኾነ። ብዝሒ ቋንቋታት ምምላኽን ምዝራብን ተገዳስነትን ፍሉይ ተውህቦን ናይቲ ሰብ ክኸውን ይኽእል እዩ። ንባዕሉ ኣብ መንጎ ዝተፈላለዩ ቋንቋታት ዝዛረቡ ሕብረተሰብ እንተ ደኣ ትቕመጥ ኮይንካ፣ መዓልታዊ ንጥፈታትካ ንምስላጥ ነቲ ቋንቋ ናይ ምምላኽ ዕድል ትረክብ። ከምቲ ኣቐዲሙ ዝተገልጸ ግና፣ ብዝሒ ቋንቋታት ዝፈልጥ ሰብ ሃብታምን ዕድለኛን እዩ። እንተኾነ፣ ነቶም ዝመለኾም ወይ ድማ ኣብ መዓልታዊ ንጥፈታቱ ከም መረዳድኢ ዝጥቀመሎም ቋንቋታት ይሓናፍጾም እንተ ደኣ ኮይኑ፣ ምስ ግዜ ኣብ ድኽነት ናይ መረዳድኢ ቋንቋ ክወድቕ ይኽእል እዩ። ቋንቋታት ከይሓወስካን ከይሓናፈጽካን ክትጥቀመሎም እንተ ደኣ ክኢልካ ኸኣ፣ ናይ ብሓቂ ምልከት ኣለካ ማለት እዩ። መብዛሕትኡ ግዜ እቶም ቃላት ጥራሕ ዝለቕሙ ሰባት እዮም ቋንቋታት ሓናፊጾም ዝጥቀምሉ ዝብል መደምደምታ ድማ እዩ ዘሎ። ዛገብር ሓድነት፣ ዛገብር ሓድነት፣ ዘይትፈላሊ ብሄር ብዙሕነት፣ ዜጋታታ ትምርሕ ናብ ቅኑዕ መንገዲ፣ ጠርኒፋ ትሓፎም ኣብ ሓደ ቀንዳ፣ እንሳወ ብቐንዳ፣ ታሪኽ ዝወለዳ። ኣበይ ሰረታ መን ኣሎ ዝብለና? እቲ ሕሉፍ ታሪኽ፣ ታሪኽ መበቆልና። ንቓልሲ ብቓልሲ ኢና ተቓሊስና። ቃልሲ ነዛ ምንባር፣ ቃልሲ ንህላወ፣ ቃልሲ ንዋንነት፣ ቃልሲ ንምዕባለ። ሎሚ እውን ካብኡ ኢና ንነቅህ፣ ካብቲ ሕሉፍ ታሪኽ ንዑ ኢና ንብገስ፣ ንቕድሚት ክንምርሽ። ሎሚ እውን ካብኡ ኢና ንነቅህ፣ ካብቲ ሕሉፍ ታሪኽ ንዑ ኢና ንብገስ፣ ንቕድሚት ክንምርሽ። መምህር፣ ከምቲ ዝበልካዮ ዝያዳ እቲ ኣብ ቋንቋ ኣዴኻ ተገዲስካ ትሰርሕ ከም ዘለኻ ኩሉ ሰብ ይፈልጠካ እዩ። ምናልባት ስክፍታ ከም ዘለካ እውን ኣብ ዝተፈላለየ ኣጋጣሚታት ገሊጽካዮ ኣለኻ። ምኽንያቱ ኣብ ሓጺር ግዜ ካብ ዓለምና ዝጠፍኡ ቋንቋታት ክህልዉ ይኽእሉ እዮም ዝብል መጽናዕትታት ከም ዘንበብካ ወይ ከም ዝበጻሕካዮ እውን ገለ ገሊጽካ ኣለኻ። ምናልባት ካብዚ ዝተበገሰ ስክፍታ ክኸውን ዶ ይኽእል እቲ ኣብ ቋንቋ ኣዴኻ ዝያዳ ክትግደስ ኣገዲድካ ዘሎ፣ ዋላሲ እቲ ቋንቋ ናይ ምትሕንፋጽ ናይ ዜጋታት ወይ ከዓ ናይ ሓደ ሕብረተሰብ ስንፈት ድዩ ንቕሓት ትብል? ስለዚ ካብ ምንታይ እዩ እቲ ቋንቋታት ዓለምና ገለ ገለ ቋንቋታት ኣብ ኣስጋኢ ደረጃ ወይ ናብ ሕማቕ ኩነት ገጾም ዝኸድሉ ዘለዉ? ዋናታቱ ስለ ዘግድዕዎ እዩ። ቋንቋታት ኤርትራ እቶም ንዛረቦ ዜጋታት እንድሕር ኣግዲዕናዮ፣ ንሕና ተማሂርና ኢልና ኣፍንጫና ነፊሕና ካብኡ እንድሕር ንሃድም ኮይና፣ እንድሕር ሓደ ሰብ ቋንቋ ትግርኛ ንፍቕሪ ንወግዒ ኣይጥዕምኒ እሞ ወይ እንግሊዝ ወይ ካልእ ቋንቋ ገይረ እየ ፍቕሪ ክገልጽ ዝብል እንድሕር ኮይኑ፣ ስለዚ ጽባሕ ንግሆ ተወሊዱ ዓብዩ ዘየፍቅር የብልናን። ቋንቋ ንፍቕሪ ይገልጽኒ፣ ቋንቋ ንወግዒ ንዕላል ኣይገልጽኒ ዝብል ሰብ ንዓይ ንዱይ እዩ፣ ንዱይ ኣተሓሳስባ ዘለዎ እዩ እምበር፣ ቋንቋ መራኸቢ እዩ። ዝኾነ ይኹን ሕብረተሰብ ናይ ሓዘን፣ ናይ ፍቕሪ፣ ናይ ወግዒ፣ ናይ ሕርቃን፣ ናይ ልዝብ መግለጺ ኣለዎ። እቲ ቋንቋ ብኻልእ ቋንቋ ስለ ዝለመድካ፣ ንበል ንመርዓተይሲ መዓረይ ክብላን ሃኒ ክብላንሲ እንታይ እቲ ፍልልዩ? ወይስ እታ ሃኒ ትበሃል እታ መዓርሲ ደቦኾናይ ዝበዝሓ ጸኒሓስ ሃኒ ስለ ዝበልክዋ ወለላ ጻዕዳ መዓር ትኾን ማለት ድዩ? ኣቦይ ገዲፈ ፋዘር እንድሕር ድብል ኮይና ከም ዘመን ኣምጽኦ ወይ ከዓ ንሕና ክንዓቢ ከለና ባባ ፓፓ ዝበሃል ዝነበረሲ ናይ ኣቦ ሓላፍነትሲ ፓፓ ባባ ፋዘር ስለ ዝኾነስ ዛይዱሲ ፋዘር ዝበሃል ሰብ ብዙሕ ከብር ማለት ድዩ? ከምኡ ከምኡ ብዙሕ እዩ። ሕጂ ንኣብነት ፕሮፌሰር ትብል፣ መምህር ትብል፣ እዘን ቃላት እዚኣተን ማዕረ ማዕረ እታ መምህር ከማን ትምቅር። ግን ንሓደ ሰብ ማዕርግ ዝሃብካዮ መስለካ ፕሮፌሰር ስለ ዝበልካዮ ናይ ጓና እዩ። ኣብዚ ቀረባ እዋን እኮ እንድዒ ተሪፉ ምዃኑ ኣይፈልጥን እየ። ነዞም ናይ ቤተ ክህነት ናይ ምንኩስና ማዕርግ ዘለዎም ሲ ኣባቴ ኢልና ኢና ንጽውዖም፣ እናቴ ኢና ንብሎም። ቃል ብቃል ናይ ኣምሓርኛ ቃላት እዩ። ኣቦይ ኣደይ ተትብሎም እንታይ ለውጢ ነይሩ? ፓድረ ማድረ ኢልካ ካቶሊክ እውን ደምጽዎ ነይሮም ብጣልያን ዝመጸ። ስለዚ ፓድረ ስለ ዝበልካዮ ኣኽቢርካዮ፣ ኣቦይ ክስቶ ስለ ዝበልካዮ ግን ዓለም ጌርካዮ ክህነቱ ገፊፍካዮ ማለት ኣይኮነን። እንታይ ደኣ እቲ ገዛኢ ሓይሊ ኩሉ ግዜ ቃላቱ ብልጽ። ኣብ እንግሊዝ እውን እኮ ትረኽቦ ኢኻ። እንግሊዝ ሲ ፈረንሳውያን ምስ ወረርዎም እቲ ብፈረንሳይ፣ ላቲን፣ ግሪክ፣ ኣንግሎሳክሰናዊ ወይ ከዓ በቲ ጀርመናዊ ቋንቋታት ዝበሃል ዝዛረብ ዘይስልጡን ገይሮም ዝሓስብዎ። ሕጂ ሓኻይም ሕማም ልቢ ክዛረቡ ከለዉ በቲ ሓደ ሃርት ኣታክ ዝበሃል ኣሎ፣ በቲ ሓደ ካርዲያክ ኣረስት ዝበሃል ኣሎ። ሃርት ኣረስት ዘይብሉ ምኽንያት ኣለን። ኣብ ሒሳብ ከምኡ ኣለና። ሕጂ ኣብ ገለገሊኡ ናይ ቁጽሪ ኣሰራርሓሲ ኣይገን ቨክተር ንብሎ ቃል ኣሎ። እቲ ቨክተር ቨክቱስ ካብ ዝብል ናይ ላቲን ቃል ዝመጸ እዩ። እቲ ኣይገን ዝብል ካራክተሪስቲክ ኢሎም ዝትርጉምዎ ብጀርመን ዝመጸ እዩ። ሕጂ ወይ እንግሊዝ ኣይገበርካዮ፣ ጀርመን እንግሊዝ ስለ ዝሓንፈጽካዮ ሕጂ ከም ሽም ኮይኑ ንጥቀመሉ እዩ። ስለዚ ላቲን ግሪክ ምጽንባር ኣብ እንግሊዝ ምልክት ስልጣነ እዩ። ኣባና ኸኣ ተስፋ ገብር እቶም እንግሊዝ ዝሕውሱ ምልክት ስልጣነ ገይሮም ወስድዎ ከይህልዉ። ብናተይ ግምት ጌጋ ክልኣለይ እቲ እንግሊዝ ዝሕውስ እዩ ድኻ። ቃል እንድሕር ስኢንካሉ ተለቃሕ፣ ኣርዕሞ፣ ሓንፍጾ፣ ኣዳቕሎ ጸገም የለን። እዚ ቃላት ሕጂ ጋዜጠኛታት ድምፂ ሓፋሽ ንብለኩም ንዓኻትኩም። ጋዜጠኛ ዝብል ቃል ካብቲ ጋዜጣ ዝብል ወይ ከዓ ጋዜታ ዝብል ናይ ጣልያን ቃል ዝመፀ እዩ። ግን ተዳቒሉ ተወሪሱ ርዒሙ። ኣብኡ ጸገም የብልናን። ቃላት ክህብትም ክውስኽ ኣለዎ። እዚ ምስ ኮምፒውተር ዝተሓሓዝ ቃላት፣ ኣነ ኣብ ህይወተይ ዘርከብኩሉ ኣብዚ ዝሓለፈ 30 ዓመታት እንተበልና ምግናን ኣይኮነን ዝመጸ ቃላት እዩ። እዚ ቃላት እዚ ሕጂ በብዝፈጠሮ ከምዚ ዓሻ ዝተኸሎ ለባም ነይነቕሎ ዝበሃል ሓደ መሃዚኣ ትኾነኒ ኢሉ ሽም ይድርብየላ። እታ ሽም ብእንግሊዝ ትረዓም። ተራዒማ ከመይ ኢሉ እዩ ኣምጺእዋ? ንምንታይ እዩ ከምኣ ኢልዋ ወይ ከምኣ ኢላታ ኢልና ከይሓተትና ካብ ቻይናና ስጋብ ብራዚልና፣ ካብ ኖርወይና ስጋብ ደቡብ እንግሊዝ ግን ስለተደርበየ ቃል ስለ ዝፈጠርካሉ ኢኻ። ስለዚ ቅድም ርጡብ ኣፍልጦ ኣብ ቋንቋታትና ምስ ዝህልወና ንበል። ሕጂ ተመሊስና ሲ ነዊት፣ ኣርዑት፣ ድጉሪ፣ ቅትርቲ፣ ዕርፊ፣ ውሻል ኢልካ ምራን ቀደም፣ ምራን ቆራቁሮ፣ ምራን ቁራብዓት፣ ሳእኒ ርዑት ኢልካ ናብኡ ሕርሻ ንመለስ ኣይኮንኩን ዝብል ዘለኹ። ግን እዚ ቃላት እዚ ካብ ሃለወ ነቲ ብሕጂ እንምህዞ ወይ ከዓ ዝመፀና ዘመናዊ ናይ ቴክኖሎጂ ኣቑሑት ንምንታይ ነይንጥቀመሉ? ማሕረሻ መኪና ትራክተር ጎቲታቶ፣ ብዕራይ ጎቲትዎ ማሕረሻ ማሕረሻ እዩ፣ ማሕረሻ ንበሎ። እንድሕር ንኸምኡ ዝመስል ኣልዩ ነቲ ናይ ቀደም ዝነበረ ናውቲ ማሕረስ ኣዴታትና ዝጥቀማሉ ናውቲ ናይ ገዛ፣ ነዳቆ ዝጥቀሙሉ ቃላት፣ መበቆላዊ ቃላት እንድሕር ኣልዩ ምስ ህድሞ ምስ ሓደ ዝኸይድ ንዑ ንርኣዮ። ካብኡ ወሲድና ምስ ዘመናዊ ቃላት ኣዋሰብና ክንከይድ ከለና ገመል ኢለ እንድሕር ዝዛረብ ኣልየ ኣብ ሃገረሰብ ዘሎ ሰብ እታ ገመል እንስሳ በቲ ሓደ ሸነኽ፣ እቲ ካልኣይ ነገር ከዓ ካብ ዓንዲ ናብ ዓንዲ ዝሰጋገር ነዊሕ ወርወር ገመል እዩ። ሕጂ ሓፂን እንድሕር ኣልያ ነታ ሓፂን ገመል ኢለ ተፀዋዕኳ እንታይ እያ ለውጢ ዘላታ? እቲኣ ናይ ኣውሊዕ ወይ ናይ ቀላሚጦስ ገመል ነይራ ትኸውን። ሕጂ ግን ናይ ሓፂን እንድያ። ሕጂ ቢም ካብ ዝብላ ወይ ካልእ ናይ እንግሊዝ ቃላት ካብ ዘምፅኣላ ገመል በላ። ሕጂ ካብ ጭው ዝበለ ሃገረሰብ መፂኡ እዛ ሓፂን እዚኣ ንገመል ክትኮነኒ እየ ዝወስዳ ዘለኹ እንድሕር ኢለ ክትርድኦ እያ ማለት እዩ። ሕጂ እቲ ቃላት ሲ ናይ ቀደም ነይሩ ኣብ ሓድሽ እዋናት እውን ኣትዩ ኣብኡ ኣርዒምካ ዘይትጥቀመሉ ምኽንያት የብልካን። ግን ስለ ኣፍካ ዝሃበካ ይቐለለይ ኢልካ እንድሕር ቃላት፣ ሓደስቲ ቃላት ናይ እንግሊዝ እንዳምጻእካ ሽዑ እንታይ ክኸውን እዩ? በብቁርተይ እቲ ቋንቋ እንዳሃሰሰ እንዳሃሰሰ ኸይድ። ኣነ ግን ኣብ ናይ ተገዳስነት ከይጠፍእ ዝብል ፍርሒ ዝበሃል እዚ ኣሃዛት ዝረአ ዘሎ ሕጂ ከይሰማዕኮ ኣሎ ተገዳስነት ነይርኒ። እሱ ከዓ ድመፅእ፣ ሓደ ተመክሮ ኣሎ። ሓደ ኣቦ ክበፅሑ መፂኦም ኣብ ኬንያ ከለና ሒዝናዮም ንዘውር ነይርና። ሕጂ፣ እቲ ናይቲ ቤት ትምህርቲ ኩሉ መሬት እንዳፋለጥናዮም ከለና ንጥቀመሉ ነበርና ቃላት ናይ እንግሊዝ ቃላት ነይሩ መብዛሕትኡ። ሕጂ ሰብኣይ ጣልያን ይፈልጡ እዮም፣ እንግሊዝ ግን ኣይፈልጡን እዮም። ሕጂ ግልብጥ ኢሎም ናባይ ኣነ ድየ ዋላስ እዛ ሓውኻ ተጸሊሉ ኢሎም ነቲ ወዶም ማለት እዩ። ሕጂ ድሕሪኡ ካብኡ ብዝተኻእለኒ መጠን ክዛረብ ከለኹ ምስ ሒደት ከምዚ ነውግዖ ዘለና ከተውግዕ ዓቕምኻ ፈልጠካ እየ። እንግሊዝ ተወሰኽኩ ጸገም የብለይን። እንድሕር ጣልያን ትፈልጥ ምዃንካ ጣልያን ተሓወስኩ ወይ ዓረብ ተሓወስኩ ጸገም የብሉን። ኣብ ብዝሒ ህዝቢ እሞ ኸዓ ሰማዒኻ ድሕረ ባይትኡ እንታይ ምዃኑ ኣብ ዘይትፈልጠሉ ግን ተጠንቂቕካ ህድእ ኢልካ ኣስተውዒልካ እንድሕር ተዛሪብካ እቲ እንግሊዝ ዝበሃል ኣይመልቆካን እዩ። ዘይኮነ ዘዝረኸብናዮ ቃላት እንተንድርብ እሞ ክንረዳዳእ እውን ኣይከኣልናን። ምኽንያቱ ሓደ ብሌን ሒዙ መፂኡ ትግረ እንዳተዛረብና ብሌን እንድሕር እትዩ እቲ ሓደ ትግርኛ እትዩ ሓድሽ ቋንቋ ክንፈጥርና ሓድሽ ቋንቋ ምፍጣር ጸገም የብሉን። ኣራይ መምህር፣ ክንደይ ቋንቋ ትመልኽ ወይ ብክንደይ ቋንቋ ክትረዳዳእ ትኽእል? ሓንቲ ቋንቋ ጥራይ እየ ዝመልኽ፣ ንሳ ኸዓ ትግርኛ። ብዘይ ቀልዓለም ማለት ሲ ምምላኽ እንድዩ። ሕጂ እቲ ምምላኽ ብትግርኛ ግጥሚ ክጽሕፍ እኽእል እየ። ትግርኛ ኣውሎማሰ እፍትን እየ። ካብኣ ሓሊፋ ናብ እንግሊዝ እንድሕር መጺኻ እታ እንግሊዝ ክምህረላ ክዋስኣላ ክእል እየ። ግን ኣይጀሃረላን እየ፣ ኣይናተይን እያ። ኮፍ ኢለ ሕጂ ከምዚ ትግርኛ ክዛረብ ከለኹ ምስላታት፣ ከይሓሰብክዎ ዝውሕዝ እንግሊዝ ክዛረብ ከለኹ ከምኡ ይውሕዝኒ እዩ። ስለዚ ኣምሓርኛ እውን እፈልጥ እየ፣ ብኣምሓርኛ ክምህር እኽእል እየ። ግን ንመምሃሪ ንትምህርተይ ክኾነኒ ተባሂሉ ናይ ጀርመን ዝወሰድክዎ ኣሎ። ባዕለይ ምስ ስፓኒሽ ምስ ጣልያን ሌላ ኣለኒ። ኦሮሚፋ ቁርተይ ይፈታትን እየ። ትግረ ሰሚዐ። ግን እዚ ኩሉ ቃላት እዚ፣ ቋንቋታት እዚ ዝጀሃረሉ ኣይኮነን። ዓረብ ኣላ ቆልዓይ ከለኹ ሉሕ ሒዘ መስጊድ ከይደ ክመሃር ኣቦይ ፈቒድለይ ፈቲነ እያ ነይረ፣ ስጋብ ሕጂ ደይተዓወትኩላ እተን ፊደላት ክእለን እየ፣ ግን ደይመለኽኩዋ እያ እሳ እያ። ኬንያ ከለኹ ደንቃላ ወጥ ኮኪስ ተባሂሉ ኣሎ። ጽሩይ ዘይተሓምረገ ትግርኛ ክትዛረብ ስለ ዝሰማዕኩኻ ቀኒኤ ከምኡ ኢለ ሓቲተካ። ምኽንያቱ ብዘይ ምትሕንፋጽካ ከምዚ ቋንቋ ዘይትመልኽ ገይሮም ዝወስድዎ ሰባት ከ የጋጥሙኻ ዶ? ንኣብነት ክንሪኦ ከለና መብዛሕትኡ ጉዕዞ ህይወትካ ወይ ከኣ ክሳብዚ በጺሕካዮ ዘለኻ ዕድመ ዳርጋ ኣብ ደገ ኢኻ ትቕመጥ። ኣዝዩ መበቆላዊ ዝኾነ ትግርኛ ከኣ ክትጥቀም ሰሚዐካ፣ ዋላ ኣብዚ ኣብ ሚኒስትሪ ዜና ዝገበርካዮ ኣስተምህሮ ማለት እዩ። ሓንቲ ከስሕቐካ፣ ኩሉ ግዜ እያ ተስሕቐኒ ክዝክራ ከለኹ፣ ሓደ ዓርከይ ክበጽሕ ኢለ ከይድ ነይረ። ናተይን ናቱን ኣስታት 300 ኪሎ ሜተር እዩ ዝፈላለ ርሕቐቱ። ሕጂ ንእግሪ መገደይ ኣብ ዋሽንግተን ዲሲ ኣብ ዝርከብ ቤት ጽሕፈት ኢልና እንጽውዖ ማሕበረ ኮም ኤርትራ ቤት ብልዒ ዘለዎ ናብኡ ተኣልየ ድራርና ድኸውን ሒዘ ክኸይድ ነታ ኣሳሳይት ሒዘዮ ዝኸይድ ድራር ኣዳልውለይ ኢለያ። እዛ ቆልዓ ኣዳልያ ኣምጺኣትለይ ገንዘብ ምስ ከፈልኩ ኣደንጊጸያ መስለኒ። ሕጂ እንታይ ኢላትኒ፣ ንዳሕራይ መታን ክርድኣኻስ እዚኣ ቱጎ እያ ትበሃል ኢላትኒ። እንግሊዝ ዘይፈልጥ ነቲ ቱጎ ዝበሃል ስለ ዘይፈልጥ፣ ማለትሲ ካብ ኣከዳድናይ ካብ ገለ ወጃሃላ ኢላትኒ ኣላ። ኣብ ርእሲኡ ኸኣ ቋንቋ ኣይፈልጥን ኢላ ስለ ዝሓሰበት፣ ሕጂ እዚኣ ንዳሕራይ መዓልቲ ቱጎ፣ ቱጎ ግን ቱጎ እያ ትበሃል ኢላትኒ። ስሒቐ የቐንየለይ ኢለ፣ እታ ሒዘያ ዝኸድኩ ድራር እግራ ገይራ ሸናዕ እንዳበለት ትኸይድ ትህሉ ኢለ እንዳሰሓቕኩ ምስ ነብሰይ ዝተረፈ መገደይ ወዲአ ይብለካ። ስለዚ እሱ የጋጥመካ እዩ። ንዓይ ኣይሰክፈንን እዩ። ማስ ክትዛረብ ከለኻ ሰብ በካዳድናኻን ብትሕውሶ ቃላት፣ ኣውሮጳዊ ጓናዊ ቃላት እንድሕር ምሁርን ኣይትምሁርን ኢሉ ዝግምት ኮይኑ፣ ዳርጋ በቲ ሰብ እንተደይተገመትካ ሕሸካ። ምኽንያቱ ኣብ ኣእምሮኻ እንታይ ፍልጠት ሒዝካ ኣለኻ፣ ነቲ ዝሓዝካዮ ፍልጠት ከ ከመይ ጌርካ ብቕልል ዝበለ ኩሉ ብዝርድኦ መገዲ ትገልጾ ደኣሉ ወሳናይ እዩ እምበር፣ ተኸዲንካ ሕጂ ከምዚ ወጀብጀብ ኢለዮ ዘለኹ ኣብ መገዲ ረኺብና ሓደ ሰብ፣ እዚሲ ሓላው ኣሓ እዩ ድኸውን ይሕል ንዓይ ወርቂ። ስለዚ የጋጥመካ እዩ ስኢታት። ግን ሰብ ከኣ ብትዛረቦ ቃላት ዘይኮነስ በቲ ትዛረቦ ቁም ነገር እዩ ክፈርደካ ዘለዎ። ከምቲ ዓንተወይ ንዛረቦ ነበርና ኢና። ንሓንቲ ቃል ንበል ሕጂ ንኣብነት በየን ከም ዝመጸና ኣይፍለጥን እዩ። ብጣልያን ኣቢሉ ከም ዝመጸና ፍሉጥ እዩ። ሓኪም ዝብል ቃል ካብቲ ሴማዊ ቋንቋታት ዝወረስናዮ ቃል እዩ። ክፋል ናይ ትግርኛ እዩ። ሕክምና፣ ምሕካም። ሓኪም ቃል ብቃሉ ብልሂ፣ ፈላጥ። ሕጂ ሓኪም ተወልደ፣ ሓኪም ኣሮን እንተዝብሎ ዶክተር ዘይበልካኒ ኢሉ ዝኹሪ ብዙሕ እዩ። እታ ዶክተር ትብል ቃል መምህር ኢልካ ኢኻ ክትትርጉማ ትኽእል፣ መበቆላ ግን ወረቐት ማለት እያ። እቲ ዶኩመንት ዝብል ቃል ዶክተር። ሕጂ ርእስኻ ወረቐት መልእ ዶክተር ትበሃል። ርእስኻ ጥበብ ምስ መልኦ፣ ፍልጠት ምስ መልኦ፣ ንሕሙም ሕማሙ ፈሊጥካ ተሕዊ እንድሕር ኮንካ ክትጽውዖ ዶ ይሓይሽ ዶክተር ክትብሎ? ፕሮፌሰር ትብል ቃል ዓንተወይ ንዛረበላ ነርና። ፕሮፈስ ምግባር ማለት ብእንግሊዝ ምእማን ማለት እዩ። ነቲ እትፈልጦ ትእመኖ። ሕጂ ብምንታይ ትኣምን ይብሉኻ እዞም ሰብ ክህነት፣ ኣምን ብስላሴ ብሓደ ኣምላኽ ኢልካ ትእመን እንድሕር ኣለኻ ነቲ እምነትካ ፕሮፈስ ትገብሮ ኣለኻ። ሕጂ ሓደ ናይ ቁጽሪ፣ ናይ ስነ መለኮት፣ ናይ ታሪኽ መምህር ነቲ ዝፈልጦ ኣብ ቅድሚ ተማሃሮ ወጺኡ ይእምነሉ ስለ ዘሎ ፕሮፌሰር ይበሃል። መምህር ኣብ ሃገርና ግን ከቢድ ቃል እዩ። ብእብራይስጥ ረቢ ዝብልዎ እዩ፣ ዳርጋ ኣብ ገለገሊኡ ከም ኣምላኽ ኮይኑ ዝቑጸር ማለት እዩ። ሕጂ እቲ መምህር ዝብል ቃል እንታይ ስለ ዝኾነ እዩ፣ በየናይ ቁመቱ በየናይ ውርዱ ምስ ነኣሰካ እዩ ናብ ፕሮፌሰር ትጎይ። ሕጂ ፕሮፌሰር ኢልካዮ ሲ ምናልባት እዚስ ሰራሕ መኪና ክኸውን ኢሉ ሓስብ ኸውን፣ ሓሻካ ሓወቦይ ፕሮፌሰር እንድሕር ኢልካኒ። መምህር እንድሕር ኢልካኒ ግን ስርሐይ ምምህርና ምዃና እፈልጥ ማለት እዩ። ሕጂ እዚታት ቃላት ኣሎ ከይተፈለጠና ንገብሮ። ኣላይት ሕሙማት እያ። ግን ኣላይት ሕሙማት ኩስቶ እየ ኢላ ኣይትላለየካን እያ፣ ሲስተር ኩስቶ እያ ትብለካ። እዚ ቃል እዚ ክንሪኦ ከለና ደናግል እዘን ኣብ ገዳማት ዘለዋ ኣለይቲ ሕሙማት ስለ ዝነበራ ብኣለይቲ ሕሙምነተን ደይኮነሲ በቲ መንፈሳዊ ሶራ እንብሎ ብጣልያን፣ ሲስተር ዝበሃል ብእንግሊዝ፣ ብኡ ስለ ዝመጸ እዩ። እቲ ሽም መጸውዒ ንኣሃተን ምስቲ ምእላይ ሕሙማት ኣይኮነን ዝኸይድ ነይሩ። እንታይ ደኣ ምስቲ መንፈሳዊ ስራሕ እያ ነይሩ። እቲ ካልእ ኸኣ ካልእ እዩ። ስለዚ ብዙሕ እንዲቲ ናይ ቋንቋ ነገራት። ንስኻትኩም በርትዑ። ወዲ ሰብ ካብ ኣብ ክፍሊ ኣትዩ ዝመሃሮ ኣብ ደገ ባዕሉ ሓርኮትኮት ኢሉ ብምስማዕ ብምንባብ ዝመሃሮ ይበልጽ። ከም ድምፂ ሓፋሽ ኣንተ ይነግረኩም ነይረ። ኣብ ኬንያ ተማሃራይ ከለኹ ድምፂ ሓፋሽ ካብ ኬንያ ኣብ ምዓ ነርና። ስለዚ መምህርና ነይራ ማለት እዩ፣ ስንቅና ነይራ ማለት እዩ። ንኣሜሪካ ምስ ከድና ግዱሳት ኤርትራውያን ካብ ስዑድ ዓረብ ኮይኖም ሰሚዖም ጽሒፎም ብሰደዱልና ወራቕቲ ኢና ዜና ንከታተል ነይራ ስጋብ ዕለት ነጻነት። ስለዚ ንዓና ድምፂ ሓፋሽ መምህርና ነይራ ማለት እዩ። ኣብ ርእሲ እቲ ተስፋን ሓቦን ኒሕን ተስንቐና ዝነበረሲ ቋንቋታትና ሒዝና ክንጸንሕ፣ ኣብ ማዕበል ጓናዊ ባህልን ቋንቋን ኣቲና ጥሒልና ንኸይንተርፍ ድምፂ ሓፋሽ ተፃወተቶ ወይ ዘበርከተቶ ግደ ቀሊል ኣይነበረን። ሕጂ ኸዓ ካብ ጠረፍ 13 ኪድ ስጋብ ማርሳ ጉልቡብ፣ ካብ ቃሩራ ስጋብ ደቡብ ኢትዮጵያ ዘሎ መሬት ድምፂ ሓፋሽ እንድሕር ድከታተል ኮይኑ፣ ካብቲ ሓደ ኣብ ክፍሊ 40 50 ተምሃሮ ዝምህር ንስኻትኩም እዮም መምሃራን። ስለዚ እቲ ቃልሲ ሓያል እዩ። ነዞም ቁርተይ ክሓናፍፁ ዝደልዩ ሕሹኽ እንዳበልካ ተተመሰለሎም ኢልካ ናያታትኩም እሩም ቋንቋ ማጨሎት እንዳነጸግኩም ቀጽልዎ። እምበኣርከስ ክቡራት ተኸታተልቲ መደብ ሃብሮም፣ ንመምህር ጊደውን ኣባይ ብስም ኩላትኩም ነመስግኖ። ኣብ ዝቕጽል የራኽበና። ደሓን ቀንዩ።